እዚ ሰላምታ ናብፃሕኩም ዝኸበርኩም ተኸታተልቲ ኣድማስ ፎሩም ከመይ ትውዕሉ ከመይ ትቕንዩ ብዝተፈላለየ ምክንያታት ምስቲ ናይ ኢንተርኔት ምቁራፅ ተተሓሒዙ እውን ካልእ ቴክኒካዊ ምክንያትን ጠፊእናኩም ቀኒና ኣብ ኣድማስ ፎሩም ይቕሬታ እናሓተትና ሕጂ እንሆ ከምቲ ልሙድ ወትሩ ሶኒ ንዓርቢ ናብ ኣድማስ ፎሩም እነቕርቦ ሎሚ ድማ ዓርቢ 8 ጥቅምቲ 2021 ናባኹም መደብ ሒዝና መፅና ኣለና። እዚ መደብ እዚ ብሓፈሻ ከምቲ ዝበዝሐ ዳህሳስ እንገብረሉ ኣብቲ ዞባ ናይ ዞባና ንኤርትራ ናይ ኣህጉራዊ ጉዳያት ዝምልከት ፖለቲካዊ ትንተና ሓበሬታ ምርኩስ ዝገበረ ርእቶታት እንህበሉ መደብ እዩ። ሎሚ ዓንቲ ድማ ኩናት ኢትዮጵያ ይብእስ ኣእዶ ኣሜሪካ ድማ ይወጣወጥ ኣብትሕቲ ዝብል ኣርእስቲ መደብ ሒዝናልኩም መፂና ኣለና። ቅድሚ ናብቲ መደብ ምእታውና ግን ምስቲ ኣብ ሊብያ ኣብ ልዕሊ ኣሕዋትና ኣጋጢሙ ዘሎ መጭወይቲ ኣብ ልዕሊኦም ኣጋጢሙ ዘሎ ንዝወርዶም ዘሎ ግፍዕታት ምርኩስ ዝገበረ ኩሉ ኣብ ደገ ዝነብር ኤርትራዊ ብሕልና ተላዒሉ ንዓኣቶም ፃውዒት ክገብረሎም ድምፆም ከስምዓሎም ተበጊሱሉ ኣብ ዘለውሉ እዋን ከም ዘለና መጠን ቅድሚ ናብቲ መደብ ምእታውና እቲ ዝዓበየ እዋናዊ ጉዳይ ኮይኑ ዘሎ ቅድሚ ኩሉ እንሰርዖ መደብ ናይቶም ስደተኛታት ስለዝኾነ ቃንዝኦም ቃንዛና ከም ምዃኑ መጠን ብዛዕባኡ ንእሽቶ ክንዘራረብ ኢና ክንገብሮ ዝግበአና እንታይ ክንገብር ኣለና ገለ ዝብል እውን ሓፅር ዝበለ ዝርርብ ወይ ሓበሬታ ምርኩስ ዝገበረ ዝርርብ ክህልወና እዩ። ስለዚ ከምቲ ልሙድ ምሳይ ዘለዉ ሕጂ እውን ፖለቲካውያን ተንተንትን ጋዜጠኛታትን ካልድ ዓብዱ ከምኡ ድማ መሓሪ ኣብርሃምን እዮም ምሳይ ዘለዉ። ካልድ ዓብዱን መሓሪ ኣብርሃምን እንኳዕ ድሓን መፃኹም ከመይ ቀኒኹም ሰላም ንዓኹም ይኹን። ቋዕዳሓን ፀናሕካ ዓይነታ ክብረት ሃበልና ይቀኒለይ ደጊመ ካልድ ንኣብርሃምን መሓር ኣብርሃምን ከምዚ ኣቀዲመ ክገልፆ ዝፀናሕኩ ኩነታት ናይ ስደተኛታት ኤርትራውያን ኣብ ሊብያ ኣዝዩ ኣብ ዝኸፍአ ደረጃ ከምዝርከብ ዘሎ መጠን ብኡ ክንጅምር እቲ ዝዓበየ ጉዳይና እሱ ስለዝኾነ ብሰዓት እዚ ዘሎ ተኣፋፉ እውን ስለዝኾነ ብኡ ክንጅምር እሞ እቲ ኩነታቶም ኣብ ኣዝዩ ሓደገኛ ከም ዘሎ ካብ 4-5,000 ስደተኛታት ዝበዝሑ ኤርትራውያን ዝርከብዎም ህፃናትን ነብሰ ፁራትን ዝርከብዎም ኤርትራውያን ተጨውዮም ከም ዘለዉ እቲ ምክንያታት ዝተፈላለዩ ምክንያታት ገይሩ እቲ ሚኒስትሮ ውሽጣዊ ጉዳያት ናይ ሊብያ ዝገብሮ ዘሎ ግፍዕታት ከም ዘሎ ኣብ ዝተፈላለዩ ሓበሬታ ክንሰምዑ ፀኒሕና ኣለና። ንሕና ኤርትራውያን ድማ ንዕኦም ድምፂ ክንኮኖም ብዝተፈላለየ ማሕበራዊ መራከቢታት ኣብ ትዊተር ከምኡ ናብ ሰላማዊ ሰልፍታት ምግባር ኩሉ ኤርትራዊ ክብገሰሉ ኣሎ ወይ ኣብ ንጉስግሰሉ ዘለና ሰዓት ኢና ዘለና። ክሳብ ናይ ምጥራዝ ሓደጋታት ከም ዘለዎም እውን ካብቶም ግዳያትን ከምኡውን ካብ ጋዜጣታት ሊብያን ይስማዕ እዩ ሞ ኣብዚ ጉዳይ እዚ ክንገብሮ ዘለና ካልእ ተወሳኺ ነገር ክተሕልፍዎ ትደልዩ መልእኽቲ ንተዓዘብቲ እንተሎ ብኡ ክንጅምር ካልእ ብኣኻ ክንጅምር። ኦኬ የቀኒልና ዓይነታ እቲ መጀመርያ እቲ ጉዳይ ኣዝያ ተሓሳሳቢ ምዃኑን እንደገና ነዚ ጉዳይ እዚ ከዓ ከምቲ ኩሉ ሻዕ ንብሎ ሳዕብየን እዩ እቲ ጠንቂ ኣብ ቦትኡ ስጋዕ ዝሃለዎ ግዜ እቲ ሳዕብየን ግድን ህፁፅ እሞ ከዓ ግዜ ዘይህብ ነገር ስለዝኾነ ደኣ እቱ ቢልካ ክትዛረበሉ ትብል እምበር ብመሰረታዊ እቲ ፍታሕ ስጋዕ ዘይተረክቦ ግዜ እዚ ነገር እዚ ብሕጂ እውን ክድገም ይኽእል እዩ። ምክንያቱ እቲ ኣፍሪካ ከምንሪኦ ዘለና ሊብያን ተካልእን ዘይምርግጋእ ዘለዎ ቦታን ንቡር መንግስታዊ ስራሓት ዝካየደሉን ዘየለ ሃገር ስለዝኾነ ንከምዚታት ነገር ንሓደጋ ዝተቃልዑ እዮም ክኾኑ ዝኽእሉ። ኣብቲ ሕቶ ንምምላስ ግን እንታይ ክግበር ኣለዎ ንዝብል ግን እቲ ቀዳማይ ክግበር ኣለዎ ኢለ ዝኣምኖ ነዚ ስራሕ እዚ ተባሂሉ ብዩኤንኤችሲኣር ኣነ ኣብ ዩኤንኤችሲኣር ኣብ ዝነበር ኩሉ ግዜ ነዚ ተባሂሉ ዝተገብረሰ ነገር ኣሎ። ኣብቲ ዩኤንኤችሲኣር መጀመርያ ንቴሊንግ ዘ ሪል ስቶሪ ዝብል ንኣብነት ሓደ ዌብሳይት ኣነ ዝነበር ኮድ ስራሕናዮ ንስደተኛታት ብፍላይ ኤርትራውያን፣ ሶማላውያን ዝምልከት ሕጂ እውን ንናይጀርያውያን ኢሉ ገፊሑ ካልኦት ዜጋታት እውን ኣለዎ። ነዞም ሰባት እዚኦም ኣብዚ ሂማን ትራፊኪንግ ኣብ ዝካየደሉ መስርሕ ንዘጋጥሙ ሽግራት ነጊርካ እቶም ሰባት ኣቀዲሞም ከመይ ገይሮም ክጥንቀቁ ይኽእሉ እንታይ ክገብሩ ይኽእሉ ኣብ ግዜ ሓደጋ ከእንታይ ክገብሩ ኣለዎም ዝገልፅ ዌብሳይት ሙሉእ ኣሎ። እዚ ዌብሳይት እዚ ብዛዕባኡ ንነዊሕ ግዜ ክንዛረበሉ ግባእ ኣብ ውፍቲ ኣሰራርሓ ቅሩብ ሽግራት ኣለዎ ቲ ውሽጢ ከምቲ ዝድለ ናይ ብሓቂ ናብቲ ህዝብና ኔርካ ስቂኢልካ ጥራሕ ሓበሬታ ምጥቃዕ ደይኮነ ብኣጋ እዚ ሕጂ ዌብሳይት ንሪኦ ዘለና ኣብኡ ኣሎ። ንኣብነት
بزح نجر ويب سايت ملو بتجرين يعني أبغى زي حدا كان تايت جبر ليبيا تلقى تايت جبر تونسيا تلقى تايت جبر السودان تلقى تايت جبر عبد السابع تلقى تايت جبر أبغى زي حدا كا بزرزر إسرائيل بعد ساعات سرح تلفونات الله اليوم تم جمر يا بايتا نتم سبات رقيبهم حجز كوبز قولوا سبات مس أمي حق بغرب أتسرح أتي أورجانيزيشن كأتي UNHCR كوينا وش تزول حدا بروجكت تيلي جميل رح تزغل تزلو تيلينج ذا ريل ستور خور دار لون أب تهزب قريبه أب كم زوام بفلاي كم زعينة حبري تاخو بلو زغل نجر خير UNHCR كا أسوي تزغر بنا يزوم سدة نياتا تقول دايت حتى ببزر لخايا هاجر سلام هاو سلف سلز قبر كات راح زف التحي كونا كات سالي ناو حسبو تاري لوكيت زخون اللو من قدي تزقاتم زنبرة تاريخ أبز ويب سايت زي تنقيرو زلو عينتا تاريخات تسم بريخة كسوم عز سكحكح تاريخاتي أنا وصل له السابح زنوركو نازوركو انترفيوات قبرس لزنوركو في ساعته دي توزر له تاريخ انت فليت وصف نازح جزمات أنا قر كيمة تخله كم يجير كادو كتب له تخيل انت هيك تقبر تخيل ناوي حسبه تحمل جرا من كاسة قصو أقدم كان نتهله كناتات يقوم قوم وهم تام ينيسيا أتبي تازل لقي حمس قال لي ينيسيا أبي بقربة سب سب كهبة كازخيل حبريت كهبة كازخيل أكتر انت قبر له نزبل أبتنات كحطو بفلاي كمير ترانكم قبرة زلنا بذا ساعات زي وقعوا دبدابيتات ناب كل UNHCR بتحفت عبد الزلنا يا حقر تواهيبو نايز يوم سبات زي يوم حالوات كنتات كنفلت ندلينا تواهيلو أبايتا زلو خوننا تشبو تسئلي كومنيكيت قبرة خايا محبرة خايا أزي زلو ناي تلفونات منالبات نعقل تبت دويل كحبريتا حانت تلفون كل نزغل اللي هو تكتدحن تخوني أنا أبتلك ساعات إن لك سبن انت رخيبك لازم نتزوها بحبريتها أزغل إنه اللي نريه زلنا حبريتها حجي عمتاتي نيرو سبق نيريا سبق نعوه أيده هبل تسبق ولا حبريتها غير كاتسوي أكاهم نعمة بزعبازة حبريتها خنبينا الكاهمان غمان أبحادة عبقة ما عسرت تاتها شحات زلو هزبي عسرت حموشة سبع عسرت سبب متسك تحريك مزع عينة مواتر مسمتسكن ولا قلات كان توتس أخاد سمعك إلا مغني أتبقى أقا تحادة كانتاي مغانو تخمت الرئيخة نعوه أقدم كتزاريب كالو انتاي كخبر اللو حدا قام الزقاته من تايم يفتح له نزيتات كله بغربة فتح قريب قال له تاني حكا حج عقل تثبتها ونجارات عيت قبل سلازي حجون الزقاتي مزلوا بحجون كان قاتل مخيني تتأنك توس قاع زي بلا صعبين سلازي خونا عبت تتأنك نزار بمنتجن نزخ مز عينة كهيدا مفتح ركبه قتالي إنجيجمنت خلو دياسبورا كوميونيتي اكيبكا انت يالو انت يغبر على ارتراوان اب نيجر ارتراوان اب تونسيا ارتراوان اب ليبيا انت عينت حدا اخر قلت ما مخد نزيدا تزاراريبكا اقدم كان حوار فتح مد لايك دلي لازم نحجي تزلو تليفون قطرتاتن قالن هيبكا نعوم نتم ان سي ار وان توكيسكا ببزل خا هاجر وقعوا دبدابتيخه از غداي زي شغلنا لهم ارتراوان بزعبا از غداي ابديت زغونا حبريتا دختبنا تقولوا تريسك معرق دي حدا غنياي انت عينت ابايتا تسرح نجر على ليلكا وقعوا دبدابتا تقريبكا نعوم كا سلام اسلف قالك وانا توكلت اللوبي جروب ما نزا غداي زي تاسك فورس امكا بب هاجرو حنت عين الدرافت دبداب بغينا ادرسات رحنا نتزل لها هاجر زلو يعني سي ار بي صحفتي اطومو وكندز شغله زلو حبرته سبب دياسبورا نا ارترا كوميونيتي ابروتش جبرنا لهم انت هاي جبر ابايتا زل حبريتها هبونا كنراغاغوم تباهيل وقعوا مل سخابون كو هبك خير زيا كندي عسرت تاع شي حد سلام او سلف كنا القات خيله مغنياتو نت بايتا زلو جبرا وخبر زخ النجر شعوس مسفلتك يمين انا نت حدقا يمين انت مهان تاريخها كل أتكاغب حدا أفكار بدأ بتحبك ريلوكيشن تحدد معني هذا قد محجج قبل ليبيا نب نيجر ريلوكيت زت جوبر سوات بملهم نب سالسة هاجر ريباتريت جوبر ومعلو هاجر أتما إلى نوم وموصلو لازم نزع عينة تزي كقتل له زخ الكوناتات نمفتارون ري مش نبل نيرنا أبتقرأي فينات مستل على نب محرخ اللدون نب قال ريلوكيت جوبر وخينات زواي تواحيلو ويدات خينات زواخ أسيبو خيدوهم نأومبر تي كجبر زلوا نجارات بخمو درجان تتحاز مور افشنتي مثلاني ابزو جود دايز ابزو جود دايز صراحه حواتنا الله على مساء علي قالوت ابتي اني سي اروشتي مزو جود دايز بقربه نز ويب سايت زي معلطا وابديت دغبران صراحه نبعت حوات الله ساتنون حبريتات كمز قوم كله وانا ود سمعو نافت حزبي تزرقحون كحبرانا نا ميديا خنزرقحون بو بيلكغا نابتي غبراو زخونه نحنا نتحدغا اغانينا يكون هلو نخلينا ويون نتحدق أن إسنا تميتنا يخون كون خلينا أربعة شهادات شوية من دابلنا خلنا أربعة ميت تقتلون كتصنحنا خلينا سبحانه قدرين فولتا
ስለዚ እቲ ሓቀኛ ምስሊ ናይቲ ባይታ ዘሎ ክውንነት ወሲድካ ናብ ግብራዊ ፍታሕ ድወስድ ኣብቲ ዓውዲ ብቀረባ ዝሰርሑ ዘለዉ ሰባት ንዕኦም ምውካስ እውን ከድልየና ይመስለኒ ይብላና። ብጣዕሚ ፅቡቅ ካልእ ዓብዱ ናይ ብሓቂ ፅቡቅ መብርሂ እዩ። ኣቶ መሓሪ ኣብዚ ተወሳኺ እንታይ ኣሎካ ክትብሎ? ብፍላይ ነቶም ስደተኛታት ድምፂ ንክንኮኖም ማለት ክትጣበቀሎም ናትካ ሰብ እዩ እቲ ፀገም ፈሊጡ ድጣበቅ ነናብ ዝግብኦም ኣካላት ጥርዓና ንክነቅርብ ዘለካ መልእክቲ እንታይ እዩ? በዚ ጋጣሚ መሓሪ ይቀነለይ ዓይነታ ኣዝዩ ዝሕዝን እዚ ንሰምዖ ንሪኦን ዘለና ናይ መጀመርያ ኣጓዋላ እንተዘይኮነ መወዳእታ ክኣኸው ናይ ክእልን እዩ ጠንቂ ስለዘይተኣለየ ዘሎ ብዙሕ ነገር ክንሰምዕ ንክእል ኢና፣ ብዙሕ ነገር ክመፅእ ንክእል እዩ። እቲ ጠንቂ ናይዚ ኩሉ ገልጣዕታዕ ናይዚ ኩሉ ኩነታት ዘሎ ስጋዕ ዘይተኣለየ እዋን ከምዚኦም ዓይነቶም ትራጀዲ ከምዚኦም ዝዓይነቱ ዘሰቅዑ ኣበየ እዋኑ ኣበየ ወርሑ በየ መዓልቱን ሰዓቱን ክስማዕ እዩ ፍሉጥ እዩ። እዚ ሕጂ ቅሩብ ኣነ ብዙሕ እውን ኣብዚ ዝንቀሳቀሱ ዘለዉ ድዩ ድምፂ ክትኮኖም ኣለካ ብቐንዲ ካልእ ክግበር ዝኽእል ነገር ንሱ እዩ። ኣብ ኢድ ኤርትራውያን ኣብ ደገ ዘሎ ኣብ ኢዶም ዘሎ ነገር ነቲ ማሕበረሰብ ዓለም ኢንጌጅ ጌርካ ነቶም ሰባት ካብቲ ዘለዎ ቦታ ናብ ዝሓሸ ዝኾነ ጎረቤት ሃገር ክኸውን ይኽእል እዩ፣ ካልኦት ሃገራት ክኸውን ይኽእል እዩ ምጥባቅ ዝመስልዎ እዩ። ግን ምናልባት ኣነ ከተሓሳስባ ዝዘሊ ምናልባት ኩሉ ግዜ ኤርትራውያን ጎስጓስ ክገብሩ ከለዉ ይኹኑ ወይ ዝተፈላለዩ ከምዚኦም ዓይነት ምጥባቅ ስራሕውቲ ክግበር ከሎ ካብ ጭቡጥ ሓቂ ኣብ ባይታ እንታይ እዩ ዝፍጠር ዘሎ? ሓሙሽተ ሰባት ተተኣሲሮም ሓሙሽተ ሰባት ተኣሲሮም ኢልካ ክትዛረብ ክትክእል ኣለካ። ዝተጋነኑ ሓበሬታታት እንተደኣ ከይድካ ነቲ ትገብሮ ዘለካ ስራሕውቲ ናይ ኣክቲቪዝም ስራሕውቲ ይኹን ናይ ምጥባቅ ስራሕውቲ ስለዝሃሲ ካብ ሓቂ እንተዘይረሓቀ እንተዘይተጋነነ ኣብ ጭቡጥ ነገራት ጭቡጥ ዝኾኑ ኣስማት እንተሎ ስማት ብዝሒ ናይቶም ትጉፍዑ ዘለዉ ድዮም ዝተጨው ድዮም ዝተኣስሩ ድዮም ወይ ዝጠፍኡ ድዮም ወይ ዝተቆትሉ ድዮም ወይ ዝኾነ ትገብሮ ዘለካ ዝሓስካዮ ኣርእስቲ ክትጣበቅን ከለካ ኣብ ሓቂ ዝተመርኮሰ ምንጩ ዝተረጋገፀ ክኸውን እንተኽኢሉ ፅቡቅ እዩ። ምክንያቱ ኣብዚ ማሕበረሰብ ዓለም ሓደ ካብቲ ናይ ኤርትራ ተቃወምቲ ይኹኑ ናይ ኤርትራ ተጣበቕቲ መሰላትን ካልኦት ናይ ስደተኛታት ሕቶ ወይ ዝተጋነነ ወይ ካብ ሓቂ ዝረሓቀ ምስልታት ይኹን ፍፃመታት ምንፅብራቅ የጋጥም ስለዝኾነ ኣብ ከምዚ ምእንቲ ፅቡቅ ክሰልጥ ምእንታነት ስራሕውቲ ዝግበር ዘሎ ትምጥባቅ ፅቡቅ እዩ። እቲ በብዓቅሙ ሰብ ዝገብሮ ዘሎ ኩሉ በብዓቅሙ ክንገብር ኣለና ኢሉ ዝገብሮ ዘሎ ፅቡቅ እዩ። ግን እቲ ምንጪ ዝተረጋገፀ ክኸውን ፅቡቅ እዩ። ነቶም ስደተኛታት ብኣውርኡ ዝሕግዝ ካበይ ከም ዝመፀት ሓበሬታታት ምርግጋፅ ኣዝዩ ኣገዳሲ እዩ። ብዙሕ ነገራት ስለዝመፅእ ኣብዚ ሚስ ዝግበር ዘሎ ዓለም ሓቅነትን ጭቡጥነትን ሒዝካ ክትንቀሳቀስ ከለካ እትረክቦ ግብረ መልሲ ብኡ መጠን ጭቡጥን ሓቅን ስለዝኸውን ፍታሕ ከዓ ንፍታሕ ከዓ ቀረባ ኸውን እዩ እሞ ከምኡ እንተተገብረ ዝበለፀ እዩ ምበልኩ። ብጣዕሚ ፅቡቅ መሓሪ ካልድ ኣዝየ የመስግነኩም። ነዚ ናይ ስደተኛታት ጉዳይ ናይ ሓደ ዝበሃሎ ጉዳይ ኣይኮነ ናይ ኩሉ ሕልንኡ ቆርቂርዎ ንኣሕዋቱ ንኣሓቱ ንደቁ ህፃናት ዕሸላት ነብሰ ፁራት ዝሓዘ ስደተኛታት ኣብ ከምዚ ደረጃ ወዲኦም ኣለዉ እሞ። ስለዚ ናትና ድምፂ ከድሕኖም ዝኽእል እንተደኣኸ ኮይኑ ብዘይተጉላባነት ድምፅና ክንህበሉ ናብ ንኽእለሉ ብደረጃ ካምፔን ናይ ትዊተር ኣሎ፣ ብደረጃ ሰላማዊ ሰልፍታት ኣብ ዝተፈላለዩ ኣፍ ደገታት ናይ ኤምባሲ ሊብያ ክኸውን ይኽእል፣ ኣብ ኣፍ ደገታት ናይ ሕብራት ሃገራት ከምኡውን ናይ ኤውሮጳ ሕብረት ክኸውን ይኽእል፣ ኣፍሪካ ሕብረት ክኸውን ይኽእል፣ ዩንችሲኣር ክኸውን ይኽእል። ኣብ ዝተፈላለዩ ከተማታት ናይ ዓለም ሰላማዊ ሰልፍታት ብኤርትራውያን ተዳለወ ኣሎ። ብዝተፈላለዩ ጉጅለ ተጣበቅቲ ሰብኣዊ መሰላት ይኹን ምንቅስቃሳት ክኾኑ ይኽእሉ ሰላማዊ ሰልፍታት ይውደብ ኣሎ። ነቲ ሰላማዊ ሰልፍታት ተኸታቲልካ ፖስተራቱን ሰዓታቱን ኣድራሽኡን ብምርኣይ ከይድካ ብምስታፍ ከምኡ ድማ ኣብ ትዊተር ካምፔን ብምግባር ድምፂ ክንኮኖም ይግባኣና። ምክንያቱ
ኣብ ኣዝዩ ኣሰካፊ ሓደገኛ ዝኾነ ኩነታት ዝርከቡ ኣሕዋትን ኣሓትን ህፃናትን ስለ ዘለውና ማለት እዩ። እምበኣርከስ ናብቲ ዝቕፅል ኣርእስቲ ክንከይድ ኢና። ሎሚ ኩናት ኢትዮጵያ ይብእስ ኣዶ ኣሜሪካ ይወጣወጥ ኣብ ትሕቲ ዝብል ኣርእስቲ እዩ ዘለና ኣርእስቲ ናይ ሎም ዓንቲ። ምናልባት ኣብቲ ዝሓለፈ ሰሙን ኣብ ዝሓለፈ መዓልታት ቅሬታ ናይ ብልፅግና ፅምብል ነይሩ ቁሩብ መበገሲ ናይ ሓሙሽተ ደቂቕ ገለ ብኡ ጌርና ክንሓልፍ መስለኒ እቲ ፅምብል ከም ዝረኣናዮ ናይ ኣብይ ኣሕመድ ናይ ንግስነት ፅምብል እዩ ነይሩ። ኢትዮጵያ ኣብ ከምዚ ዓይነት ኩነታት እናሃለወት ከላ ህዝቢ ኢትዮጵያ ኣብ ከምዚ ዓይነት ኩነታት እናሃለወ ብክንዲ ዝኣክል ወፃኢታት ዝወደአ ሴሮሞኒ ወይ ፅምብል ተካይዱ ነይሩ። እቲ ፅምብል ናይ ኣብይ ኣሕመድ ናይ ኣፍሪካ ገለገለ ናይ ኣፍሪካ መራሕቲ እውን ነይሮሞ እሞ ብኡ ክንብገስ መታን መሓረ ኣብርሃም ብኣኻ ክጅምር እሞ እቲ ፅምብል ናይ ንግስነት እቲ ፅምብል ብዓብዩን ቃል መራሕቲ ኣፍሪቃን ንሰፊሕ ሸውሃት ናይ ኣብይ ኣሕመድ ክዕግብ ይኽእል ዶ? እቲ ሰፊሕ ሸውሃት ናይ ባርኮት ናይ ንጉስ ናይ ምዃን ወይ ሌጅትመሲ ረኺበ ናይ ምባል ዝነበሮ ሰፊሕ ሸውሃት ወነፍነፍ ዝመልኦ ሸውሃት እሱ ክዕግቦ ይኽእል ዶ ክንብል ንኽእል? ጎኑ ጎኑ ናይ እስያስ ኣብቲ ፅምብል ዘይምርካቡ ኸ እንታይ ሳዕብን ክህልዎ ይኽእል ወይ እንታይ ግምታት ኣለኩም ከዓ ክንማልኦ ንኽእል ኢና። በዚ ክንብገስ እሞ ድሓር ናብቲ ናይ ትኩናት ዝርርብ ኣብ ከመይ በፂሕ ኣሎት ናይ ኣሜሪካ ጉዳይ ክንመፁ ኢና ማለት እዩ። መሓር በዚ ክንብገስ ዶ? እሺ፣ መቸም ኣነ ከም ሎሚ ገይረ ብመራሕቲ ኣፍሪካ ተሓጒሰ እውን ኣይፈልጥ ነ ሓቂ ሓይሽ ክበሃል ብኡ ክጀምር በቲ ምክንያት በቲ ፅቡቅ ሸነኹ ክጀምር እቶም ኣፍሪካውያን ኣብዚ ናይ ኢትዮጵያ ኩናት ይኹን ኣብ ትግራይ ዝግበር ዘሎ እንታይ ከም ተገብሮ ፈልጡ እዮም። ዝኾነ ሰብ ንፁር ግደፍደ ብመሪሕነት መንግስቲ ዝመርሑ ዘለው ብደረጃ ውልቀ ሰባት ይኹን ብደረጃ ፖለቲካ ምፍላጥ እውን ኣየድለካን እዩ። ፍትሕን ግፍዕን ክግበር ከሎ ሓደ ሃገር ብፍላይ ከዓ ድሕሪ ሩዋንዳ ኣብ ኣፍሪካ ዝተረኣዩ ዓበይቲ ምህሮታት ስለ ዘለው እቶም መራሕቲ ኣፍሪካ ኣብዚ ናይ ኢትዮጵያ ናይ ቀዳማይ ሚኒስትር ኣብይ ኣሕመድ መመረቕታ ናይ ሽመት ተባሂሉ ዝተገብረ ኣዝዩ ዝተጋነነን እዋኑ ዘይሓለወን መብዛሕትኡ ንፕሮፓጋንዳ ተባሂሉ ተገብረ እዩ። እቶም ኣፍሪካውያን መራሕቲ ዘረኣይዎ ልቦና ዝሃብዎ መደረን ክትሪኦም ከለካ ግን ብጣዕሚ ዝምስገን ክተባባዕ እውን ዘለዎ እዩ። ሓቂ ይሓይሽ ኣብ ኣፍሪካ ብዙሕ ግዜ ከምዚታት ኣይ ንርኢን ስለ ዝነበሩና ኣነ ብወገነይ ቁሩብ ተሰኪፈ ነይረ። ብጣዕሚ ዝሕፍር ዝኾነ ዘረባታት ንዕኡ ዝንእድ ከም ሰብ ንስልጣኑ ዝባርኽ መደረ ከየስምዑ ኣዝየ ሰጊአ ነይረ። ምክንያቱ እቲ ምስሊ ናይ ኣፍሪካውያን ኣብ ዓለም ከምቕመጥ መጠን ምስሊ ናይ ኣፍሪካውያን ዝድውን ክኸውን ይኽእል እዩ። መደረታት ናይቶም ኣብኡ ዝሳተፉ ካብ ተሳተፉ እንታይ ክብሉ ከም ዘለዎም ኣፅኒዖም ሪኦም እዮም መፂኦም ክበሃል ይከኣል። ኣብኡ ከለካ ብግዳማዊ ሸነክ ትንተና ክትቀብሎ ከለካ ኣብ ውሽጢ እንታይ ይብሉ ንዓቦም ዝምልከት ጉዳይ እዩ። ኣብቲ ኦፊሻሊ ንህዝቢ ኢትዮጵያን ንህዝቢ ዓለምን ንህዝቢ ኣፍሪካን ዝገበርዎ ግን ብጣዕሚ ዝምስገን መደረ እዮም ሂቦም። ሓደ እቲ ጉዳይ ብሰላም ክፍታሕ ከም ዘለዎ፣ ካልኣይ ነገር እዚኣ ትማሊ ከመደ ናይ ኣፍሪካ ወኪል ኮይና ትንቀሳቀስ ዝነበረት ሃገር ኣብ ከምዚ ዝኣመሰለ ኣብ ትሕቲ መሪሕነትካ ምእታዋ ንሓዝን እዮም ዝብሉ ነይሮም እኮ ኩሎም ከምኡ እኮ እዮም ዝብሉ ነይሮም። ብካልእ ቋንቋ ብዲፕሎማሲ ስለተሸፈነ እቲ ናይ ዘይቀል ዓለም ቋንቋ ማለት እዩ ዝብልዎ ዝነበሩ ንሱ እዮም። ኣብ ትሕቲ መሪሕነትካ እዛ ሃገር ኣብ ህኮት እቲካ እያ ሶቦ ሳልቫኪር ኣብነት ናይ ዘይሰላም ኣብ ሃገሩ ኣብነት ናይ ዘይሰላም ትማሊ ዝተፈጥረት ሃገር ኮይና ኢትዮጵያ ካልኣይ ናይ ደቡብ ሱዳን ተመክሮ ከይትደግም ምፈርሕ ክብል እንከሎ ንኣብይ ኣሕመድ ኣብ ናይ ሽመት በዓሉ ዓብይ ፀርፊ ዓብይ ዋቅሳ እዩ።
ስለዚ ኣነ በቲ ኣፍሪካውያን መደረ ዝገበርዎ ኮርያ ተሓጒሰ ይክብለካ ይኽእል። እቲ ዝተገብረ ናይ ኣብይ ኣሕመድ ምስ ባህሪ ኣብይ ኣሕመድ ምስ ጥሙሕ ምስ ድሌታት ኣብይ ኣሕመድ ድላዩ ሰብ ይወዳእ። ከምዚ ዝዓይነቱ ነገር ክገብር ዝተዳለወ መራሒ ካልኦም ነገር ክገብር ኣይክእልን እዩ። እዚ ዘብለጭልጭ ኣብ ሓደ ብጣዕሚ መዓልታዊ ታ ሸሓት መንእሰያት ዝረግፍሉ ዘለዉ ኩናት ዝገብር ዘሎ ሰብ ከምዚ ዝዓይነቱ ፈንጠዝያ ብፍላይ ኣብ ታሪክ ኢትዮጵያ ዝሓድሽ ኣይኮነን። ሰብ እንዳጠመየ በዓል ናይ ንጉስ ዝገብሩ በዓል ናይ ኣብዮት ዝገብሩ ሰብ ምዃን ዝተፀገሙ ሰባት መንግስቲ ክመርሑ ዝፀንዑ ሃገር እያ ኢትዮጵያ ታሪካ ብምሉእ እንድሕር ርኢካዮ። ካልእ ሓዘን ኩሉ መሰረታዊ ምሕዛን ግን ናይ ኢትዮጵያውያን ናይ መብዛሕቶም ኢትዮጵያውያን መራሕቲ ሃይማኖት በሎም ምሁራት በሎም ጠቕላላ ብሓፈሽኡ ህዝቢ ኢትዮጵያ ብሓደ ወገን እዚ ኩናት እዚ ዋላ እኳ ርእሱ ዝኽኣለ ሰብ ዝበልዐ እንተኾነ ኢትዮጵያውያን ግን ኣብ ቅድሚ ማሕበረሰብ ዓለም ተቓሊዖም እዮም። ድሕሪ ሕጂ ኣብ ኢትዮጵያውያን እቲ ናይ 3,000 ዓመት ታሪክ ኣለና ዶ እዚ ከምዚና ዶ ሓድነት ዶ ልቦና ዶ ኢትዮጵያ ሰፊሕ ዶ ገለ ዝበሃል ዳርጋ መብዛሕቱ ልቢ ወለድ ምዃኑ ዝተረጋገፀሉ ኣጋጣሚ እዩ ነይሩ ክበሃል ይከኣል። ምክንያቱ ሓደ ህዝቢ ኣብ 3,000 ዓመት ብተደጋጋሚ ኩናት ዝኣቱ ብተደጋጋሚ ኣብ ልዕሊ ናይ ገዛ ርእሱ ዜጋታት ጀኖሳይድ ዝፍፅም መንግስቲ ዘጣቅዕ ህዝቢ እንድሕር ድኣ ኮይኑ እቲ ኩሉ ዝበሃል እቲ ኩሉ ዝግበር እቲ ኩሉ ብሃይማኖት ኣሳቢብካ ድዩ ብትምህርቲ ኣሳቢብካ ድዩ ብካልእ ማለ ኣሳቢብካ ድዩ ዝግበር ፊክሽን ወይ ከዓ ልቢ ወለዳዊ ምዃኑ እዩ ዘርእየካ። ስለዝኾነ ኣብ ትግራይ ማእልያ ዘይብሉ ህዝቢ ብጥሜት ብምቕታል ብቓል ብፀልማት ብኤሌትሪክ ዓፊንካ ከምዚ ዝዓይነቱ ፈንጠዚ ኣብ ቅድሚ ብስእነት መግቢ ዝሞቱ ዘለዉ ህፃናት ኣዴታት ዓበይትን ንኣሽቱን ተጋሩ ይኹኑ ካልኦት ኢትዮጵያውያን እውን በዚ ኩናት ዝተበሉ እናሃለዉ ከሎ ከምዚ ዝዓይነቱ ፈንጠዚያ ጌርካ ከተጣበዕ ከለካ መቸም ነታ ሃገር ዝወረዳ መዓት ቀሊል ኣይክኸውንን እዩ ዝብል ርእቶ እዩ ዘለኒ። ብኣጋጣሚ ኣበዓዕላ ሽመት ናይ ቀዳማይ ሚኒስትር ኣብይ ኣሕመድ ነውሪ ዝመልኦ ዳርጋ መብዛሕቱ ተርእዮ ናይ ሕብረተሰብ ኢትዮጵያ ዝተረኣየሉ ኣዝዮም ነውራማት ዝኾኑ ሰባት መንግስትነት ኮፍ ኢሎም ጀኖሳይድ ብቓልን ብግብርን ዝገበሩ ናይ ዳንኤል ክብረት መደረ እንድሕር ሰሚዕካዮ መንነት ናይቲ ብኢትዮጵያ ዘሎ መንግስቲ ብንፁር ዘብርህ ምዃኑን ንተጋሩ ከዓ ብሽም ወያነ ዝተጠጀአ ወራር እንታይ ተሓሲቡሎም ከም ዝነበረ ወይ ከዓ እንታይ ክግበር ክይድለይ ከም ዝነበረ ኣብ ጥንስስ ናይቲ ወታደራዊ ወራር ኣብ ልዕሊ ተጋሩ ብጋህዲ ዘነፀረ ስለዝኾነ እቲ ኣበዓዕላ ይኹን እቲ ኩናት መምፅኡ ብዙሕ ዘጋሃዶ ነገራት ኣግሂዱ መኸተምታ ከዓ ኣብዚ በዓል እዚ ዝተገብረ እዩ። ኣንደርላይን ገብረላ ምናልባት ናይ ኢሳያስ ሓቲትካ ኢሳያስ ዘይመፃሉ ምክንያት ፍሉጥ እዩ። ክልተ ነገር ክጠቅስ ክግምት ክእል ኣነ ሓደ መቸም ኢሳያስ ስግንጥር ስራሕ ብምስራሕ ዝተፈለጠ እዩ ሓደ። ካልኣይ ኢሳያስ ኣብቲ መድረክ እንታይ ክዝረብ ከም ዝኾነ ይፈልጥ ነይሩ እዩ። መን ከም ዝመፁ እውን ይፈልጥ ነይሩ እዩ። ኩሎም ቶም ዝመፁ ብግብሪ ኣንፃር ኢሳያስ እዮም። ንኢትዮጵያ እውን ንሱ እዮም ዝመክሩ ነይሮም ኣብቲ መደረ እንድሕር ዳርኢካዮ። ኣብ ኣፍሪቃ ሙሉእ ብዘይካ ኢሳያስ ንኣብይ ኣሕመድ ኣጆኻ ግበራ እዚኣ ዝበሎ ኢሳያስ ጥራይ ካልእ ኩሉ ከምዛ ትማሊ ዝበልዋ ብሰላማዊ መንገዲ ክፍታሕ ትፀገም ካብ ጅቡቲ ትሒዝካ። ምክንያቱ ጅቡቲ ጠንቂ ሳዕብንን ናይ ከምዚ ዓይነት ፖሊሲ ኮይና
ዝነበረት ሃገር ስለዝኾነት ከምኡ ኬንያ ኡጋንዳ ይፈልጥ እዩ እቶም ካልኦት ዓይኒ መፅእን ኢና የሚሎም በዓል ሩዋንዳ ኖ ብመትከል ደረጃ ኣብ ጀኖሳይድ ዝፍፀሞ ሃገር ክኸይድ ሩዋንዳውያን ምስ ታሪኮም ኣየ መልክዕ ኣሎምን ስለዝኾነ ፓውል ካጋሜ ኣብቲ በዓል ከምዘይሳተፍ ኣነፂሩ እዩ ነጊሩ እቶም ካልኦት ዝተሳተፉ ከዓ መርገፂኦም እዮም ተዛሪቦ ስለዚ ኢሳያስ ዝሃዋህ እዚ ይፈልጥ እዩ ኣብ ቅድሚ ዝሃዋህ እዚ ኮፍ ክብል ኢሳያስ ሞራሊ ኣይክእልን እዩ ኣንፃሩ ከዓ እዩ ኣንፃሩ እዩ ዝዝረብ ኣብኡ ኣብቲ መድረክ ኣንፃሩ ከምዝዝረብ ይፈልጥ ስለዝኮነ ካብዚ እውን ወፅኡ እቲ ምናልባት ካልእ ክግመት ዝከኣል ኣብ መንጎ ኣብን ኣብ መንጎ ኢሳያስን ዘሎ ዝምድና ከዓ እስትራቴጂካዊ ዝምድና እውን ኣይኮነን እኮ ስልታዊ ዝምድና እዩ ብገንዘብ ብረብሓ ብፅልኢ ሕነኻ ንምውፃእ ዝተገብረ ዝምድና እምበር ወላ ሓንቲ ዘራክቦም መሰረታዊ ዝኮነ ናይ ሓባር ረብሓታት ይኹን ናይ ሓባር ፖለቲካዊ ስምምዕ ይኹን ናይ ልምዓዲ ኢኻ ክትብሎ ሓበራዊ ባይላተርያዊ ዝኮነ ርክብ ናይ ክልቲኡ ሃገረ ድዩ መንግስትታት ከምኡ የለን እኮ ስለዚ ኢሳያስ ምዘርብሖ ዝኸይድ ስለዝኮነ ኣብ ፅልኢ ዝተመርኮሰ ስለዝኮነ ናብኡ ምምፃእ እምበር ድሕሪ ጅቡቲ እታ ዝቀረበት ሃገር ነዲስ ኣበባ ኤርትራ እያ ነራ እቲ ምምፃእ እንተኮይኑ ማለት እዩ ስለዝኮነ እዚ ምበልኩ ኣነ ብግምት ፅቡቅ መሓር ኣብርሃም ኣዝየ ምስግነካ ፅቡቅ መብርሂ እዩ ካልእ ዓብዱ ናባካ ክምለስ እሞ እዚ ናይ ፅምብል ናይ ኣብይ ኣሕመድ ናይ ስልጣን ፅምብል እኳ መሓር ፅቡቅ ገይሩ ተንኪፉ ኣሎ ምናልባት እቲ ናይ ኢሳያስ ምስቲ ሕጂ እቲ ኩናት ዘይተወድአ ኩናት ኢሳያስ ንኣብን ዝሳተፍዎ ዘለዎ እሞ ዘይተወድአ ኩናት ኣብ ዘለዎሉ ሰዓት ከም ምኳኑ መጠን ኣብይ ኣሕመድ ኣብቲ ፅምብል ክብል ካብ ዝበሎ ድሕርኢናዮ ኩሎም ኣብ ጣውላ ኣብ ጠረጴዛ ወይ ኣብ ዝርርብ ዝኣምኑ ኣካላት ምስ ዝኣምኑ ኣካላት ክንዘራረብ ቅሩባት ኢና ይብል ነይሩ እሞ እዚ ኣይዋቃዕን ድዩ ሓደ ካብቲ ምክንያት ናይ ኢሳያስ ዘይምርካብ ተወሳኺ ምዝመሓር ክብሎ ፀንሕ ተወሳኺ እዚኢታት ክኸውን ይኽእል ኣሎ ብዓብኡ እውን እቲ ምርጫ ምግባር እቲ ሌጅትመሲ ናይ ምርካብ ጉያ ኢሳያስ ብናት ስነልቦን ኣይቅበሎን ኢልካ ስለተሓስብ ብዓብኡ ነቲ ፅምብል ዘይቅበሎ ድዩ ኮይኑ ዘይተረክበሉ ምክንያት ወይስ ካልእ ትብሎ ንስኻ ናትካ ግምታት ወይ ትንተናታት ህልወካ እዩ ናባካ ከብል ወል ብዙሕ እኳ ድውስኽ ነገር ኣይክህሉኒ ግን ሓንቲ ነጥቢ ተረስዐትካ ዘላ ይመስለኒ ኢሳያስ ኣብቲ ኩሉ ዝግበር ዝነበረ እከይ ግብርታት ኣብቲ ዞባ ፅቡቅ መረዳእታን ኣፍልጦን ስለዘለዎ ኣብ ገሊ እውን ኣካሉ ስለዝነበረ ኣብዛ ሰዓት እዚኣ ኣይተደለኹን ኣለኹ ክእለ ተደሊሎ ብኩሉ ዓይነት ፈተነታት ክረኽቡን ይክእሉን እዮም ክረኽቡን ዝኽእሉ ኣብ ከምዚ መገሻታት ኣብ ዝፍጠር ሓደጋታት ኩሉ ክገብሩ ይኽእሉ እዮም ኢሉ ክሰግእ ይኽእል እዩ እሱ እውን ከም ሓደ ነጥቢ ክንሪኦ ኣለና ናብኡ ምርካብሲ ፀጥታዊ ስጋኣት ክስምዖ ይኽእል እዩ ካብ ይፀልኡን እዮም ካኣሊኒ ተደልዮም ኣለዉ ካኣሊኒ ወሲኖም ኣለዉ ዝብሎም ኣካላት ከም መርኣያ ናይ እዚ ኣብ ምንቅስቃሳቱ ንዓዲ ሓሎ ክኸይድ ከሎ ዝኸደሉ ሰዓታት ሰብ ከይተስአ ኣብ መንገዲ ሓደ ሰብ ደው ኢሉ ተፀኒሕዎ ምእሳር ንዕኦምን ገለን እዩ ዝኸይድ ስለዚ መስቲ ኩሉ ድመስለና እሱ እውን ናቱ ፀጥታዊ ስጋኣት ኣለዎ ምክንያቱ ከምኡ መራሕቲ ክኾኑ ተባሂሎም ዝተመርፁ እዮም በዓል ጆንጋራን ኣብ ሄሊኮፕተሮም እንታይ ተገይርዎም እንታይ ኮይኖም ሞይቶም እቲ ነገራት ርኢና ኢና ስለዚ ንዘይተደልየ መራሒ ዝቅምፀለሉ ዝእለየሉ መንገዲ ብዙሕ ስለዝኮነ ንዕኡ እውን ውልቃዊ ስጋኣት ክሓድሮ ይኽእል እዩ ኣብቲ ዞባ ከዓኒ እቲ ዝፍጠር ዘሎ ነገር ኩሉ ዓይነት ስጋኣታት ገይሩ ምንቀስቃሳቱ ቀይሩ ኣበይ ናበይ ኣቱ ናበይ ናበይ ወፅ እውን ኣብኡታት እውን ክገብሮ ዝኽእል ነገራት ክህሉ ክእል እዩ ስለዚ ሓደ ነጥቢ እዩ ካልኣይ ከዓኒ እቶም ዝኸዱ መራሕቲ ኣፍሪካውን ምስ በዓል ኣሜሪካ ተባኢሶም ኣይኮኑን ዝኸዱ ኪዱ ሞ እዚ ዝዝበሉ እውን ክህሉ እዩ ማለት ዓበይቲ ነገራት ኣለው ዳሕራይ ድሕርና ንዛረበሎም ንነፍሲ ወከፍ ምዕባለ ብተዘባ ትኸውን ደላ ምንቅስቃሳት ናይቶም ዘውባዊ ሓይልታት ኣህጉራውያን ሓይልታት ከዓ ማዕረ ማዕረ ይኸይድ ኣሎ ሕጂ ብዚ እንዳበልና ከለና 7-8 ኦክቶበር ናይቲ ዞባ ናይ ብምሉእ ናይቲ ፍሉይ ሓይሊ ናይ ኣሜሪካ ኣዛዚ ጀነራል ዊልያም ዛና ዝበሃል ኣብ ሱዳን ይቀኒዩ ምስ ሱዳን ናይ ሚሊታሪ ኮኦፕሬሽን ጉዳይ ክዘራረቡን ገለ ንቀኒዮም
ታይ ማለት ነት ሚሊታር ናይ ሱዳን ከነሰልጥኖ ትናይ ሚሊታር ሃይል ነት ሲቪላው መንግስቲ ጻቦ የብሉን ገለ ናይ ሱዳን ምርጋ ናይ ተዞባን ጉዳይ ከንዛራረብ ኢሎም ወሎ ስለዚ ኢሳያስ አፍቲ ዞባ ዘሎ ነገራት ኩሉ ክግበር ኽእሊል ስለዚ ኣመን ስጋኣታት ተሰሚዕዎውን ካልእ ምክንያት ሂቡ ክተርፍ ኽእል እዩ ስለዚ ናይ ኢሳያስ እንተታት ጥራሕካ ክትሰራ ትኽእል እምበር እዚ ኢልካ ክትምልሶ ትኽእል ነገር ኣይኮን ይትረፍዶ ብኣና ብከምዚ ሪሕካ ብትንታነ ኣብ ከባቢኡ ዘለዉ ሰባትን ምንቅስቃሳቱን ኣብ ማሲኡን ኣዳቕስኡን ኣታስኡን ከምዘይፈልጡ ናይ ምግባር ልምዲ ስለ ዘለዎ ምንቅስቃሳቱ እውን ኣዝዩ ብስግኣት ብዝመልኦ መንገዲ ስለ ዝገብሮ ኣብ ከምዚ ዓይነት ኩነታት ክፍጠሩ ዝኽእሉ ናይ ፀጥታ ስግኣታት ኣብነት ኣሎ ቅድሚ ሕጂ እቲ ኣብ ኣዲስ ኣበባ ተገይሩ ዝበሃል ዝነበረ ኣብ ኣብይ ኣብ ዝመፀሉ ግዜ ብኣደባባይ ፈንጂ ተተኩሱ ዶ ሰባት ተቐቲሎም ዶ እዚታት ኣብ ግምት እቲኻ እውን ውልቃዊ ፀጥታ ስግኣት እውን ኣብ ግምት እቲ ተሪፉ ክኸውን ይኽእል እዩ ተወሳኺ ብልዕሊ እቲ ካልእ ኩሉ ዝተባህለ ምክንያታት እዚ ዝበልካያ እውን ኣብ ጠረጴዛ ኮፍ ኢልካ ዝፍታሕ ነገር ኣይፈትዋን ኢሳያስ ከምኡ እንተዝፈቱ ካብ ጂ15 ንላዕሊ ንኢሳያስ ዝቀርቦ የለን ካብ ውን ንላዕሊ መጋድልቱ ብፀቱ የለዎ ነቲ ሶም ዘቅረብዎ ሓሳብን ፍልልያት ናይ ሓሳቦምን ኮፍ ኢልካ ምፍታሕ ልምዲ የብሉን ኣብዩ እውን ንኣፉ ከምኡ እንተበለ ከምኡ ይኮ ማሕበረሰብ ዓለም ኣፅቢቡ ሒዝዎ ዩ ንኣብዩ እንታይ እዮም ድብል ዘሎ ግዜ ድገዝኦ ዘሎ ኣብዪ ግዜ ክወሃቦ የብሉን ኮነ ኢሎም ግዜ እናዊሖም ንህዝቢ ትግራይ ብጥሜት ከጥፍእዎ ከም እስትራቴጂ ሒዘሞ ኣለዉ ተባሂሉ ስለዝክየድ ዘሎ ሕጂ ቃልስና ጉያና ምስ ግዜ እዩ እቲ ኩናት ደው ክብል ኣለዎ ህዝቢ ረድኤት ክበፅሐ ኣለዎ እዚ ምንዋሕ ነቲ ኩናት ዝካየድ ዘሎ ክኾነ ኢልካ ነቲ ናይ ጥሜት ኣጀንዳካ ንምድፋእ እዩ ተባሂሉ ኣሜሪካ ዓብ ጉዳይ ኮይኑ እዩ መዛረቢ ኮይኑ ዘሎ እዚ ጉዳይ ግዜ ኣንፃር እቲ ባይታ ዘሎ ክውንነት መንስዕር መንስዓር ኣይኮነ እቲ ኩናት ዝስዕሮ ሰብ የለን ኢሎም ወዲኦም እዮም እንታይ ደኣ ኣብ ባይታ ዘሎ ክውንነት ነቲ ጥሜት ይደፍኦ ስለዘሎ ተባሂሉ ፀቅጥሎ ስለዚ ኢሳያስ ነዚ ኩሉ ኩነታት ኣብዚ ዘሎ ኣብ ግምተ እትዩ ምናልባት ኣብ ልዕለይ ዝኾነ ይኹን ስጉምቲ ክውሰድ ይኽእል እዩ ተፃብኦታት ኣለኒ ካብ ምባል እውን ተሪቡ ክኸውን ይኽእል እዩ ዝብል እምነት እውን ኣለኒ ብጣዕሚ ፅቡቅ ካል ዳዕብ ኣብ ከለካ እሞ እቲ ሓድሽ ምዕባለታት እንታይ ኣሎ ምስቲ ኩናት ድተሓሓዝ ኣብ ባይታ ዘሎ ሓደሽቲ ምዕባለታት እቲ ኩናት ናብ ዝበእሲ ደረጃ ይኸይድ ከም ዘሎ ሓበሬታታት ይስማዕ እዩ ሞ ብዛዕቡ ዘለካ መረዳእታ ወይ ዘለካ ዝኣከብካይ ሓበሬታ እቲ ናይቲ ኩነታት ናይ ኩናት ኩነታት ኣብ ኢትዮጵያ ዘሎ ኣብ ከመይ ደረጃ በፂሕ ኣሎ እንታይ መልክዕ ህልዎ ስጋብ ሕጂ ሕፅር ዝበለ መረዳእታ ንተዓዘብቲ እንታይ ንበልካ ካልእ እናባኸ ካልእ መሓር ኣለካ ዶ ኣለኹ ካልልከ መሓር ሕለፍ ድ ካልል ወፂኢ ድዩ ዋላ ኮኔክሽን ኣብይዎ ኣሎ መስለኒ ወዲቁ ኣሎ ያ እስከ ድሓን እታ ሕቶ ንዓኻ እታ ናይ ካልድ ሕቶ ተመሊሱ ይመልስ ዋላ ድሓር ትምልእ ኣላስኻ ንዓኻ ግን መሓሪ ክሳብ ካልድ መፅእ እቲ ኣብ ብልፅግና ውሽጢ ዝረአ ዘሎ ሕጂ ናይ ብፍላይቲ ናይ ስልጣን ምምቕራሕ ተባሂሉ ዝግበር ዘሎ ጉያ ጉያ ናይ ስልጣን ናይቶም ተቃወምቲ ከይተረፈ ናይ በዓል ፕሮፌሰር ብርሃኑ ነጋ ናብቲ ሚኒስትር ትምህርቲ ምፅኦም ኣለው ካብቶም ናይ ኣብን ከዓ ሓደ ኣምፅኦም ኣለው ሓደ ረዳት ፕሮፌሰር ገለ ኤኒወይ ካብቶም ተቃወምቲ ዝበሃሉ እውን ኣብቲ ስልጣን ዝሳትፉ ከም ዘለው ሞር ኣብቲ ዲሞክራሲያውያን ኮይና ንጓዓዝ ኣለና ስለዚ እቲ ሌጂትመሲናትና ክባረኽ ኣለዎ ብህዝቢ ኢትዮጵያ ናይ ምባል ስምዒት ኣብኡ ተፀሚዶም ኣለው እቲ ኩናት ከዓ በቲ ይቅፅል ኣሎ እቲ ህዝቢ ዘለዎ ኮምፕሌን እንዳበርትዐ ይኸይድ ኣሎ ንኣብነት እዚ ናይ ንግስነት ናይ ኣብይ ኣሕመድ ክፅምበል ከሎ ኢትዮጵያ ብምሉኡ ከተማ ኣዲስ ኣበባ ብምሉእ ተዓፅዩ ከም ዝነበረ ብኡ ብዙሕ መረረታት ከም ዘሎ እቲ በዚ ክዕፀ እዩ በዚ ድማ ክኽፈት እዩ ኢሎም ብዜና ነጊሮሞም ዝነበሩ እውን ከይተረፈ በቲ ክኽፈት ተባሂሉ ዝነበረ ከይተረፈ ብምዕፃው ጥራይ ብዙሕ ሰብ ከም ተኣጓጎለ ብዙሓት ናብ ሆስፒታል ክበፅሑ ዝግብኦም ዘይምብፅሖም ብዙሕ ሰብ ከምዝተጎድአ ብዙሓት ነብሰ ፁራት ኣብ ግዚኡ ክበፅሓ ከምዘይከኣላ ብዙሕ ኣብቲ ከተማ ምስቲ ናይ ንህረት ዋጋታት ናይ ናህሮ ዋጋታት ብተወሳኺ ብዙሕ ኮምፕሌን ይርአ ኣሎ ሞ ከመይ እዩ ክጠዓዓም እዚ ናትካ ዘለካ ትዕዝብቲ እዚ ከመይ በቲ እቲ ኩናት ይቅፅል ኣሎ በቲ ሱት ሌጅትመሲ ንምርካብ ይፅዕር ኣሎ በቲ ከዓ እቲ ህዝቢ ኮምፕሌን እንዳበዝሐ መፅእ ኣሎ ከመይ ክጠዓዓሚ ይኽእል ኢልካ ተሓስብ ስኻ እዋ እንታይ እዩ ከምዚ ዝበልካዮ እቲ ክን
ሪዮ ዝፀናሕና ነገር እንድዩ ስጋዕ ሕጂ እቲ ብሓፈሽኡ ኣብ ኢትዮጵያ ክካየዱ ዝፀንሑ ኩሎም በብ ግዜኡ እንዳገለፅናዮም ክንከይድ ስለ ዝፀናሕና ብቅደም ተኸተል እንተደኣ ርኢኻዮ እቲ ምዕባለታት ናይቲ ፖለቲካዊ ነውፅታት ኣብ ኢትዮጵያ ዝተካየደ ድሕሪ እውን ወታደራዊ ኩነታት ዘጋጠመ ኣብ ውሽጢ ሰለስተ ዓመት ምስ ጎረባ ብቲ ሃገራት ይኹን ካልኦት ካልኦት ኣብ ውሽጢ ኢትዮጵያ እተገብሩ ፖለቲካዊ ኩነታት ዜሮ ዜሮ ከዓ እቲ እንዳተመሓላለፈ ዝኸይድ ዝነበረ መወዳእታ ከዓ ዘተገብረ እሞ ንግበሮ ተባሂሉ ዘተገብረ ብዙሕ ባርኮት ዘይተረክበሉ ምርጫ ኣብ ኩናት ኣብ ፍርሒ ህዝቢ ኢትዮጵያ ከምኡ እውን ዝበዝሑ ኣለው ዝበሃሉ ተቃወምቲ ተኣሲሮምሉ ኣብ ዘለውሉ እዋን ብዙሓት ክልላት እውን እተን ኣገደስቲ ዝበሃላ ክልላት እውን ብፍርሕን ብተሃዲድን ዝተገብረ ምርጫ እዩ ነይሩ። ስለዚ ኣብ ሙሉእ ኢትዮጵያ ምርጫ ኣብ ዘይተካየደሉ እዋን ናይ ኣዲስ ኣበባ ዋዕዋዕ ብዙሕ ትርጉም ዎ ዝኽእል የለን ብዙሕ ትርጉም ዝህልዎ እውን ክኸውን ኣይክእልን። ምክንያቱ ሓደ ዓለም ናይ ምርጫ መምዘንታት እውን ዘማለ ኣይኮነ። ስጋዕ ሕጂ ኢትዮጵያ ዝሓለፉ 27 ዓመት ምስ ማሕበረሰብ ዓለም ይኹን ምስ ካልእ ሓይልታት ዝኣተወቶ ናይ ዴሞክራሲ ናይ ምምዕባል ሰናይ ምሕደራ ናይ ምጥጣሕን ምግባርን ዝኣተወቶ ውዕላት ናይ ልምዓት ኩሉ ንዕኡ ዝጠሓሰ ስለ ዝነበረ ሪኮግኒሽን ዎ ምርጫ እውን ኣይተገብረን። ዋላ ውሽጢ ኢትዮጵያ እውን እንድሕር ዳ ርኢካ ኮንካ ኣብ ሰላማዊ ዝኾነ ኣብ ቅሳነት ልዕሊ ኩሉ ምርጫ ዝጠልቦ ኣብ ዝተረጋገአ ኩነታት ናይ ማዕከናት ዜና ነፃነት ናይ ተወዳደርትን ናይ ተቃወምትን ሓይልታት ናይ ኣየር ግዜ ናይ ኩሎም ናይ ምዝራብን ናይ ምጉስጓስን መሰላት ሰባት ናይ ምንቅስቃስ መሰላቶም ኩሎም እዚኣቶም ናይ ኢትዮጵያ ምርጫ ዘማለአ ኣይኮነን። ዘማለአ ስለዘይነበረ ሰብ ብግቡእ መሪፁ እዩ ክትብሎ ኣይትኽእልን ኢካ። ኩሉ ግዜ ስቴት ማሽን ወይ ከዓ ምሕደራ ናይ መንግስቲ ኮፍ ዝበለ ግን ድላዩ ናይ ምግባር ድላዩ ናይ ምዕፋን ኩነታት ክገብር ስለዝኽእል እዚ ምርጫ እዚ ተካይዱ እዚ በዓል ዝረኣናዮ ሕጂ እቲ በዓል ናይቲ በዓል ዝተጋነነ ወፃእታት ዝተጋነነ ሜክኣፕ ዝተገብረሉ በዓል ክትርኢ ከለካ ንኣብነት ሕጂ ብዙሕ ኣብ ናይ ዓለም መንግስታት ታሪክ ቀዳማይ ሚኒስተር ኣብ ታባይቶ እያ እታ ሰሪሞኒ ትግበር እምበር ከምዚ ዓይነት ሰሪሞኒ ኣይግበርን እዩ። ምክንያቱ ቀዳማይ ሚኒስተር ኣብዪ ኣሕመድ ብህዝቢ ይኮነን ብቐጥታ ናይ ህዝቢ ምርጫ ኣይኮነን ተመሪፁ። ንሱ ኣባል ባይቶ ኮይኑ ካብ ሓንቲ በሻሻ ትበሃል ዓዲ ካብኣ ተመሪፁ ኣባል ባይቶ ኮይኑ ኣብታ ባይቶ ናይ ኢትዮጵያ ከዓ ንቀዳማይ ሚኒስተር ተሸይሙ። ስለዚ ዋላ ብደረጃ መንግስትን ፅምብላቱን ዝብል ሕግታት ናይ ኣቃውማ መንግስትን ተርኢካዮ ፕራይም ሚኒስተር ምኳን ስጋዕ ክንዲ እዚ ሸብዳዕዳዕ ዘለዎ ዓብዪ በዓላት ኣይግበርን። ከምዚ ዓይነት በዓላት ናይ ሽመት ሰሪሞኒ ዝግበር ብቐጥታ ብህዝቢ ዝተመረፁ መራሕቲ መንግስትታት ሃገርን እዮም። ብህዝቢ ብቐጥታ እንተተመሪፅካ ከምዚ ናይ ኣሜሪካ ዝኾነ ስርዓት ፕረሲደንታዊ ስርዓት እዩ። እንተዘይኮነ ናይ ቀዳማይ ሚኒስተር ኣብዪ ኣሕመድ ብባይቶ እዩ ፓርቲ መሪፅዎ ፓርትናቱ እዩ ተዓዊቱ ፓርትናቱ ከዓ ኣብ ባይቶ እያ እቲ ውዳእታ ሰሪሞኒያ ድራር ገለ ክትገብር ትኽእል ኢካ ንፅቡቅ ድሌት ናይቶም ኣብቲ ከተማ ዘለዉ ዲፕሎማሰኛታት ገለ ኢልካ እንተዘይኮነ ከምዚ ዓይነት ዝተጋነነ ዝኾነ እሞ ከዓ ግበር ንቡር ዘይኮነ ኣብ ናይ መንግስትነት ታሪክ ምግባር ንባዕሉ ገለ ክትሓብኦ ዝደለካ ክትሽፍኖ ዝደለካ ነገር ከም ዘሎ የርእየካ። ንኣብነት ኣብ ገለገለ ኩነታት ሲ ክትሓብኦ ዝደለካ ነገር እንተለካ ሜክኣፕ ኢካ ተብዝሕ ወይ ከዓ መሸፈኒ ነገራት ኢካ ትገብር። ስለዚ ከምዚ ዝዓይነቱ ኣበር ዘለዎም መንግስታት እዮም ከምዚ ዝገብሩ ዝተጋነነ በዓላት ማለት ናይ ፓብሊክ ጉዳያት እዚ ኩሉ እዚ ክትርኢ ንከለካ እዚ መንግስቲ እዚ ኣብ ዝተረጋገአ ኩነታት ከምዘየለ እዩ ዘርእየካ። ሕጂ ተጠቀስካዮ ንኣብነት ናይ ሽመት ኣቃውማ ካቢነ ሚኒስትራት ናይ ኢትዮጵያ እንተርኢካዮ ካብቶም ተቃወምቲ ሓቢርና ክንሰርሕ ገለ ኢልካ ዝተገብረ እዩ። ሕጂ እሱ ፅቡቅ ድሌት ክኸውን ይኽእል እዩ።
دحن كبت صبغ دليت كيرنا نوصله بترقم درجة خطرية من كلها جن إتهم أبوز تساتفوا سبات بجبر خطرية من كلها حدا تقامتونا الكاخد صوعمونا عزيز أزجامية نخينات كده فافوز صنعوا لما نقصوا نابكينات قوتيتهم كزوتو إذا تفلاريو زي وقعوي نجارات لما نقصوا حجوز صنعوا كم أمز عمل سلطة قامتي كسادو دوز صنعوا سبات يوم ناب سلطان مسيام زلوا عجيت توهابهم سلطان ون ببوليتيكاوي وسان النت درجة أبناي كابينة بوتا خطريهم كلها أبز إتوز بحال وسان زخون بوتا يكون ناي تمرت من السر يكون ناي موياي مهم ناي موياي ناي بحال التوريزم ده زبحال زوم كلهم زيعتهم خطريهم كلها أبتي ناي إثيوبيا بوليتيكا زوم صوص قاعدين دزي لوتي زبحال نجار يلا السنة مجبارك خمس بعلاتهم زبلوا نتحدى نجار كتجبريل كان نتحدى نجار تودق زبحال نصه جور قشاقة شو قبلو حدا ناي بهراوي ناي بهر حطوس رسيعم أبي إثيوبيا مع لياز يقولوا بهراتن ببهرة سبعتن يزولو أب كله تزقون من قصن كساي نتا إثيوبيا تبحال هاجر زن سوار قوم خيل الله نزي ترسعوا أي تن سوار عن جكا ناي سلسة بهرات سبت رويكا مع لسحو سواس زبحال وكلن نحس الرام حرمه نبت تهاي تهاي سحر السلزل لنا ثلاثي زي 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 خمسة زعينة تزرع أنا هي تجبرات بملؤه أبزي ترجع هنا تحصل لما نقصتي زي جبروا زي تجبر ملكتي وخب هذه كاديو بحفشي أختري أخلى حزي تمالي زرع أنا هي سيريموني قلنا عروس عيب وزبزة نايم من السرات شو ما تنو عمل مالته جب حكي ما كان العبد تمليس كاد لها أنا ميت قبل رامو خالد تي هو تمني سأل لهم مثلاً غريت على الإنترنت كونكشن مثلاً لما جيش أصل هذا اللغة غريت حاجة أنت تمني سأل لهم تردين ويلكم باك تي حتى إذا نقرأ تي ناي تخينات أبعلم كما يدير الجال لو تي ناي أمريكا موت وات كساب كساوي كخيد المسؤول تتحيز خيد مستخينات تتحيز خيد تفر علي ممرحيتات مثلاً قطاتات محس انتطات كقربت أني حبو وقنا أمريكا قالوا تنمو ناي تخينات مع بعض لكم يدرج جالو ناي بعض أمريكا قبل ما سوي إدموت وقت كسابي كتسخ الكسابي إد كتاتات يخل كتحس ول تي قدما يزعبي نجر تي خينات بايتا كمالت نداو السخ إنتنسي تخيد مخانو ناي أبي هلاو هلاو أم مخانو ناي إرترا سراويتون بزحي أتقن ذلو بخلو قنبارات خينات خوفت مدلاوات كمزقني نجر كني لما حنت زوات زل حبري تاون قال قال أمنات من جتات بلاي ناي دك ناي دبلوماسي أكلا دبلو دلو تي أبي ناي مودة أتايز ولا خينات بخلو جنبارات جميل خم زل حبري تعلى النامو نعو أتصارينا نرأيو زبل حبري تات دوات زل زك غير انتلو بتعم عزي حدا جينا معرف ناي تقال صناعة لنا هذا شنخ نهلاو يزك على سكع زخونا جيزي نهلاو يزك على سكع ويك تطفو ملو بملو يخاخد كيد ويك أني سجل نهلاو يقبل كدفع كيد زي بالطعم حدا جنياي كبيد واجه خفل زخ إليو زخ محبر سب عالم نخي كون قدب جيزي هي ولا سكع على تكندزي تقينا الدوت اللي يبيلكمه كل عينة سجوم تدات كنوا سدينا كل عينة معك بعد زبل نيرو كم حدا مع زرابة نتبخي نزل حجي بشانخ أمريكا خمس عينات مسمتة انت خجوبر خلو انت عينة إنترفرنس خجوبر يخلو نمز زرابة ناب سودان متى مالو عقد عميتي جنرال نايت زوبا زلو تاسك فورس نعوز مرح جنرال ويليام زانا بحال زانا زبحال عد خاب تقرأي سلزلو نعو خاب تقرأ ويا خيب لود أمبر دحر أوروب تتغطى تاسك مسمتة ويليام زانا زبحال عب سودان يزل حجي أو ماتي وتزار وزلو ناي سودان مرغجا توتا دراو حيلي ناي سودان ناي سيبيلا وحيلي نخير دخمو أبت ناي زوبا وقدات ونخزار عربو واي حجين تلك أبايتا زلو نقر زكاتا تلو وزلو نقر الله أوكي سلزي نزي نقول لا تغيد الله خدو الله
بعبي بعبي نا امريكا يعني العالم اسنبيد زلو حجي ني اثيوبياون بمعرضه سنبده نا اثيوبيان ايرلاينز ريبورت بسي ان ان دوته ازي نابي عب امريكا اب سنيت كي ترفه عب خط الالدم تغلالا ترى اي زي فلتي سيفيلا اي غبرنان عينهم بيچو حصيبهم اي غبرنان ودلو زغل چبتات انداقرب مغنياتو ازي ادو انتيلا نا اثيوبيا قطبا معرخ اندي كم ده زي فلتي امريكاون كحجي نزي خوينو دي كونن زقريبو زلو چبتي ريوم ولو بلي توم ولو ساتلايت سلتاتون الله مساتو نتعالو مع بنت حد خبر زخيلي لازم كنصارينا عين غلفونينا از مسكينا زخيد ايكون نبومولو ريبيتويشن نايس فيلا واير منقسقاسات ابمول عالم زغود سلازخونه ازي نحنا اصارينا مرميرنا عابس قمتقن وسدينا زبل نا ايتيوبيان ايرلاينز نبين خدولو تايم مالتي نقولو اير منغددات حدا غازو اوتي صباح نغو خالوت هاجرات وين ابغيزي خينا سيفيلاوي اير منغدناتن تتقيمن كمز خغبراي سلازي ازو غداي ز خمزي دكمن سغومت خوستدلو حج بخلو نغر يتحس قطباو معقب قد محجز غنا حوالا جلنا ابيتيبيا زاتو دوناي مبال نغر غداتا تبحال نيرو ازق اترقيبو تمليسو ابايتا زلخون نتقالو ازو كله تدميرو عند حردا انا تخوينات دونا يمبال نجر تغليف امغا ارترا زلاتو متقعت خيدو تخوينات دا عند خابت تصبيت وتا خيدو اتناي طميت نجر كقصلي مالتي ازناي طميت زكايدها عبي شجر كفطري عبي شجر كفطري بملايين سبات يخم نزي نفقدني نابلو لو تاريخ هيا اب سكريت كونسل زغورو غوتيرس ذهبو زربا تحفري خاب ز ساعات زي ايتيوبيا سي ننايو ان حلافي سب ازو زغبركم علم لخاو حق تحسين دابلس نو بناتنا تراغاغوما اي تحسن اياس ديموكراسي دبلو ارتراو ديموكراسي زلي نابلكا نزي ديموكراسي قا علم لخاو كونسب نعو غمان زيغنت يعدلو ابز غاب ايتيوبيا ناو درجه يخيدالو مغنياتو ازي نحنا حقي تحسنا ازي دغبرنا حق ز تحسي كونن الكا زكات عو زلو موغاني ندان غوروم يي ان نابز درجه زخيت كله محبرسب عالم انتاي زلزله اول زخيت زله كايده بمسرته تهاجر كم مسمر وطي سلازي كونيلو غزي غزيو كونيلو نتطميت كغاددو حزب خم حزبي بطميت نخطف كبا اكايدو اذ كببا بمدب نخنا وحي يكبر سلازله سقعلت كند زخينات تديبلكم كله ابتحتي عقمنا دلو كله خنقبرينا زبل مغلطيتات يوصلوا تاي مالتي كله خنقبرينا ذاتس واي ز منقسقاس نايتي كوردينيتد بزخونه منقد سلازي قيد اوروبا وحبرت اخيبا غيرهم اوريدي مغلطو تيم ريبورتو تيم زخونه لكم يقوم ايتيوبيا تباهيلي ايتيوبيا مغلطو تصالو ايتيوبيان ايرلاينز مغلطو تصالو نحنا يوعلنا ين اي غبرنا ين بحالالو مغنياتو اتن معقبات كله اندغبره ولاون انبن دابله فاينانشالي خمزيك ابايتا خغوبرو خمزيك الجيروم دو كبلو خمز خولو يفولتيا ساتم حجي نتنز غدن زلو موف نخولن باب حده يا اري ونالو كغبر زغل نغر سيناريتات قوم تلقى اب ساعات زي توم اكتيفيستسون كغوبرو ولو ميلا زحسب اب امريكا تابينا عالم يخون زخونه يخون سب امريكا نقت تصاريو زدليت صويعمنا ممرمار نغرات لو ما بسنيت كاب ايتيوبيا نا ايتيوبيان ايرلاينز دايركتور اسون سدرون كاب ايتيوبيا خي وتصت خلكيلي تولد تولد ولد ماريا دي تولد من دي خاطبلو ابزا ساعات زيا بزعبا ز غداي ابسنيت قريبو مغلط خيب يتصوع افنو مونين بعلابي تگراواي زلز خنا ابو خيد حق نغيرو بودك غبرنا يخليو تبهيلو موصا خلكلو زيا بعلا حنت ملختيا اب كونفرونتيشن كوتوتو زلعله تعزاز حلافن ايتي اير افيشن دبدب كمزنا ايرترا خون خيل منستر حرشاو غزادك يسقلو بريزيدنت اسياس نويزر اوبرهت حرشاو مخر لقي سلات بلنا نبرتا تي في كومو خا ابغزو ادقيسوم نزتولده بشمت اير منجد كالوت دبدب بصحف خوليا ابزا ساعات زيا اتي دايركتور حلافي سي او نايتي ايرلاينز قريبو ابسنيت بزعبا ز غداي ز ملسن خيب صقط يغبا اكفنو وني مغنياتو نتوصيو اتازو خونات نغر نحلونو نغيرو نتسرحو تنتينو خوف قبل كم زغل فولتيا سلازي اتخ قبر زلو ويلا زعمنو نتايب زا ساعات زيا امريكا بخل محاورات سينين مالت اتزعبي موكسنا يميدي اومي سوس فوترو اوبينيان كا نابي يخيدالو نريال لنا سلازي ابزيا حان تخد قبر على الوازبلا نتايو
ነቲ ሓላፊ ናይ ኢትዮጵያን ኤርላይንስ ቀሪቡ ብዛዕባዚ መረዳእታ ክህብን ኮንፍሮንት ክግበርን ብወግዕ ተተሓቲቶም ኢትዮጵያ መንግስቲ እምብ እንተኢሎም ምውፃእ እንተኸልኪሎም እሞ ትክሓብእዎ ዝደለ ይርዲ እዩ እንተውፅኦሞ ከዓ እንታይ ክመፅእ ይኽእልካ ርዲ እዩ። ስለዚ ሓደ እዚ ተኻልኣይ ኣሜሪካ ክገብርዎ ዝደሊ ዘለዉ ፀቕጢ እዚ ህወት ሰባት ምድሓኒ እንታይ ኢሉ ጉተርስ ናይ ዩኤን ሓላፊ ንሕና ካልእ ኣጀንዳ ብልና ኢትዮጵያውያን ብጥሜት ክቁፅዑ ኣይንፈቅድን ኢና። ተጋሩ ኹኑ ኣምሓሩ ኹኑ ኦሮሞ ይኹኑ ኣብ ኢትዮጵያውያን ብጥሜት ክቁፅዑ ኣይንፈቅድን ኢና ዝብል መግለፂ እንታይ ኢልዎ ነቲ ኣምባሳደር ናትና ሓንቲ ዓላማና ኢሎ ህወት ሰባት ከነድሕን ኢና። ስለዚ ይድለይዎ ኣይድለይዎ ህዝቢ መላይን ህዝቢ ብጥሜት ክቅፅል እሞት ሕጂ እውን ኩናት መን ደፊኡ መን ተደፊኡ ብዘየገድስ እቲ ግዜ ክድፋእ እቲ ግዜ ክናዋሕ እሞ ሰባት ክሃልቁ ብሰንክቲ ኩናት እዩ ክበሃል ዓለም ኣይንፈቅድን ኢና ይብሉ ኣለዉ። ስለዚ እዚ ከያይዳ እዚ ናበይ ዘርእካ ነቲ ባይታ ዝኸይድ ዘሎ ምዕባለታት ብሳተላይት ይከታተልዎን ናቶም ምንጭታት ካብ ባይታ ነጊሮሞምን ኣበይ መዓስ በፂሑሎት ምዕራፋት እናርኣዩ ምንቅስቃሳቶምን ብውሸነ ክገብሩ ኣለዉ። ስለዚ ፅብታ ቀዳመይቲ ክትመፅእ ትኽእል ፅባሕ ንጎ ህዝቢ ከነድሕን ናትና ሓይሊ ከነኦቲና እኽሊ ዲ ካልእ ዲ ከነኦቲና ንናትና ሓይሊ ዝተንከፈ ከዓ ክበሃል እዮም ንዓ ከዓ ይክውዕልዋን እዮም። ምክንያቱ ኣሜሪካዊ ሓይሊ ዲ ካልእ ኤውሮጳዊ ሓይሊ ካኣቱ ተተገይሩ ቅድሚ ሕጂ ተገይሩ እዩ ኣብ ቦስኒያ ሰርቢያ ተገይሩ እዩ ብክልተ መዓልቲ እውን ባላንስ ክቕይርዎን ኣብ ባይታ ዘሎ ነገራትን ክቕይርዎ ክእሉ እዮም። ስለዚ ነቲ ኣነ ናተይ ኣናብባ ናይቲ ኩነታት እንታይ እዩ ኣሜሪካን ዝጥምቱ ዘለዉ ኣበይ ናይ ብረት ተፃዊዱ ኣበይ ናይ እንታይ ይግበር ኣሎ ይኮነ ክንደይ ህዝቢ ክሃልቕ ግዜ እንተተናዊሒ እዩ። ስለዚ ነዚ ዝበልዎ ነገራት ነዚ ዝገብርዎ ዘለዉ ነገራት ብደቂቕ ካታተልዎ ኣለዉ ኢለ ስለዝኣምን ከም መጠን መርኣያ ናቱ ከዓ እቲ ነቲ ብቲዞባ ዘሎ ሓይሊ ናይ ኣሜሪካ ዝመርሕ ንሱዳን ከይዱ እቲ ሚሊታሪ ኮኦፕሬሽን እንታይ ክንገብር ንክእል ምብህሃል ኦረዲ እዚ ሳልስቲ ዝገብርዎ ኣለዉ 6-8 ኦክቶበር እሱ ገይርዎ ኣሎ መግለፂ ኣሜሪካን ኤምባሲ ኣብ ካርቱም ዘሎ መግለፂ ውፅዎ ኣሎ ድሮ እውን ሎ ምሸት ኣብ ሜድያ ወፂ ኣሎ እቲ ዝተዘራረብሉ ትሕዝቶታት እንታይ ምዃኑ መብዛሕትኡ ግዜ ኣብ ከምዚ ዑደት እቲ ወግዓዊ ንሜድያ ዝበሃል ካልእዩ እቲ ባይታ ዝበሃል ከዓ ካልእዩ። ቅድሚ ሕጂ ደጋጊሞ ከምዝበልክዎ ኣብ ፖርት ሱዳን ዘፀግዕዎ መርከብ ናይ ኣሜሪካ ናይ ሚሊታር መርከብ ንመጀመርያ ግዜ እዩ ትዞባ ኣብኡ ከዓ ኣሎ ስጋ ሕጂ ንምንታይ ዕላማ ኣብኡ ኣሎ ከዓ ርዱ እዩ ኢለ ይኣምን። ብጣዕሚ ፅቡቅ ካልድ ዓብዱ ናይ ብሓቂ ሰፊሕ መብርሂ እዩ። መሓር ኣብርሃም ኣብዘን ዘለዋ 2 ደቂቅ ተወሳኺ እንተለካ ምዚ ናይ ኣሜሪካ ኩነታትን ምስ ናይ ኢትዮጵያ ኩናትን ኣተሓሒዝካ ነዚ ናይ ካልድ ንእሽቶ ክትውስኸሉ እንተኽኢልካ ፅቡቅ እተደይ ኮይኑ እቲ ዘለና ናይ መወዳእታ መልእኽቲ ሕሊፍና ክንውድእ ኢና። እወ እንታይ ድብል ኣነ ብዙሕ ግዜ እቲ ማሕበረሰብ ዓለም እቲ ተርኡ እዩ ዝፃወት ዘሎ ክንብል ከም ግቡእ ኣሜሪካውያን ዝገብርዎ ዘለዉ ከምኡ ደ ኤሮጳውያን ዝገብርዎ ዘለዉ ዝምስገን ስራሕ እኳ ተኾነ ካብኡ ንላዕሊ ክገብሩ ነይርዎም ዝብል ርኢቶ እዩ ዘለና ኣነ ግን ብሓፈሽኡ ግን ሓደ ንፍትሕን ንህላውኡ ዝቃለስ ህዝቢ ድላይካ ዓይነት መንገዲ ተጠቀም ክትስዕሮ ክትደፍኦ ጠቕላላ ክተጥፍኦ ኣይትኽእልን ኢኻ። ስለዚ እዚ ኣብ ቅድሚ ማሕበረሰብ ዓለምን ኣብ ቅድሚ ህዝቡን ኣብ ቅድሚ ከኩሉ ዓይኒ ወዲ ሰብ ሕልና ዘለዎ መንነቱ ዝተገለፀ መንግስቲ ኣብ ክበፅሖ ዝኽእል ነገር ሰብ ክውድእ እዩ ብዙሕ ሰብ ክውድእ እዩ ግን ህዝቢ ኢትዮጵያን ብፍላይ ህዝቢ ኢትዮጵያ ልሂቃንን ልቦና ክገዝኡ ክኽእሉ ኣለዎም እዮም። ምክንያቱ እንታይ ዓይነት መንግስቲ ምዃኑ ድሕሪ ናይ ዳኒኤል ክብረት ዝተባህለ ኣማኻሪ ሓደ ኣብ ቤተክርስትያንን ኣብ መንግስትን ሓደ እግሩ ቤተክርስትያን ሓደ እግሩ መንግስቲ ገይሩ ዝኸይድ ሰብ ዝገለፆ መግለፂ መንነት ናይቲ ኣብ ኢትዮጵያ ዘሎ መንግስቲ ተቃሊዑ ስለዝኮነ እዚ እንታይ ዓይነት ኩናት ከም ዝኮነ በዓላቶም ነጊሮም ኣለው በዓል ዳኒኤል ክብረት ወፂኦም። ስለዚ እዚ ከምዚ ዝዓይነቱ ዕላማ ዘለዎ ሰብ ክዕወት እዩ ኣብ ምድሪ ዓለም ኢልካ ዘይህሰብ ነገር እዩ። ስለዝኮነ ሰብ ከወድኡ እዮም ብዙሕ ህዝቢ ክውዳእ እዩ። ብርግፅ ኢትዮጵያ ናይ ከምዚ ዓይነት ታሪክ ዘለዋ ሃገር እያ። ናይ ኩናትን ብደግ እቲ ዝሓሰረ
ነገራ ብኢትዮጵያ ይሁን ኣብ ከም ኤርትራ ዝኣመሰሉ ሃገራት እንተሎ እቲ ዝሓሰረ ነገር ካብ ጨርቂ ዝሓስር ነገር እንተሎ ሂወት ወዲ ሰብ እዩ። ስለዚ ከምዚ ዓይነቱ ዝሓስቡ ናይ ነውሪ ነውሪ ፖሊስታት ዝገበሩ መንግስትታት ስጋዕ ዝሃለዉ እዋን እዚ ክቕፅል እዩ። ኣብ መወዳእታ ግን እቲ ኩናት ብወታደራዊ መንገዲ ወይ ተገዲዶም ናብ ጠረጴዛ ክመፁ እዮም ወይ ከዓ ኣብ ባይታ ብወታደራዊ መንገዲ እቲ ጉዳይ ክውዳእ እዩ። ካብዚ ወፃኢ ከዓ ኣብ ውሽጢ ሰራዊት ኢትዮጵያ ገለ ነገር ከጋጥም ይኽእል እዩ። ምክንያቱ ብግብሪ ይርእይዎ ዘለዉ ነገር ስለዝኾነ ካብዚ ንላዕሊ ክኽየድ ዝኽእል ነገር ክህሉ ኣይክእልን እዩ ኢሎም ዝወሰኑ ሰባት ዝገብርዎ ስጉምቲ ክህሉ ይኽእል እዩ። ስለዚ ቶታል ናይ ኮላፕስ መንገዲ፣ ቶታል ናይ ውድቀት፣ ናይ ሕንፍሽፍሽን ናይ ምፍራስን መንገዲ እያ ኢትዮጵያ ሒዛ ዘላ። ስለዚ ብከምኡ ክንሪኦ ፅቡቅ ይመስለኒ። ብጣዕሚ ፅቡቅ ዝኸበርኩም ተሳተፍቲ ኣብዚ ናይ ሎማዓንቲ ኣርእስቲ ስፍሕ ዝበለ ተመክሮ ወይ ዘለኩም ትንተና ዝሃብኩምና ማሓር ኣብርሃም ከምኡውን ካልድ ዓብዱ ኣብዚ የመስግነኩም ስም ተኸታተልቲ ኣድማስ ፎሩም የመስግነኩም። ይቐኒ ኣለይ ናውን ይቐኒልና ዝኸበርኩም ከስ ከምፅ ክትከታተልዎ ዝፀናሕኩምን ዘምሰኹምን ሓደ ሰዓት ምሳኹም ፀኒሕና ኩናት ኢትዮጵያ ይብእስ ኣእዳው ኣሜሪካ ይወጣወጥ ኣብ ትሕቲ ዝብል ኣርእስቲ ምስ ማሓር ኣብርሃም ከምኡውን ካልድ ዓብዱ ዝርርብ ፀኒሕና እቶም ደንጎኹም ዝኣተኹም ኣቐድም ኣቢልና ንንውሕ ዝበለ ደቀይቕ ብዛዕባ እቲ ኣብ ሊብያ ኣጋጢሙ ዘሎ ኣብ ልዕሊ ኣሕዋትናን ኣሓትናን ህፃናት ደቅናን ዝወርድ ዘሎ ግፍዕታት ብዛዕባኡ ስፍሕ ዝበለ መረዳእታ ክንህፈቲና ኢና። እቲ ክንገብሮ ዝግበአና እውን ዌብሳይታት ሸር ጌርና ነርና ቴክኒሽያንና ደጊምካ ሸር እንተጌርካዮ ምናልባት ኣብዚ እንደቀይቕ ኣበይ ከይድካ ክሕበር ከም ዘለዎ ኣበይ ከይድካ ክጥራዕ ከም ዘለዎ ዌብሳይት ቴሌፎናት ናይ ዩንችር ናይ ዝተፈላለዩ ኣካላት እውን ሸር ጌርና ነርና ወይ ኣካፊልና ነርና ኣብ ሊብያ ኣጋጢሙ ዘሎ ንኩላትና ዝምልከት ኣዝዩ ኣሰካፊ ዝኾነ ሓደጋ ኣብ ልዕሊ ስደተኛታት ኣጋጢሙ ኣሎ። ሕጂ እውን ደጊምና ፃውዒትና እነቕርቦ ኣበየ ከተማታቱ ኣበየ ሃገራቱ ኣበየ ቤት ፅሕፈታት ኤምባሲታት ናይ ሊብያ ኣበየ ቤት ፅሕፈት ናይ ሕብራት ሃገራት ኣበየ ቤት ፅሕፈት ናይ ሕብረት ኤውሮጳ ኣበየ ቤት ፅሕፈት ናይ ኣፍሪካ ሕብረት ኣበየ ቤት ፅሕፈት ናይ ተጣበቕቲ ሰብኣዊ መሰላት ዘለና ጥርዓን ክነቕርብ ኣብ ትዊተር ካምፔን ዝግበር ዘሎ ድማ ናይ ዘመተ ወይ ድማ ናይ ወፍሪ ስራሓት ኣሎ። ንዕኡ ትዊትን ሪትዊትን እንዳገበርና ንዕኡ ሼር እንዳገበርና ብፍላይ ኣብ ትዊተር ብቋንቋ እንግሊዝ ትዊት ዝተገብረ ብዝተፈላለዩ ኤርትራውያን ተጣበቕቲ ሰብኣዊ መሰላት ኣብ ኣድቮካሲ ዝነጥፉ ኣብ ምጥባቅ ዝነጥፉ ኤርትራውያን ኣለው ንዑ ሪትዊት እናገበርና ንዑ ሸር እናገበርና ናብ ማሕበረሰብ ዓለም ናብ ፀለውቲ ኣካላት ናብ ተጣበቕቲ ሰብኣዊ መሰላት ናብ ትካላት ንክበፅሕ እንደኣ ጌርና ኣድህቦ ክረክብ ይኽእል እዩ። ክሳብ ሕጂ ከማን ኣድህቦ ረኪቡ ገለ ናይ ዓበይቲ ናይ ዓለምና ማዕከናት ዜናታት ኣድህቦ ሂበና ኣለዋ ነዚ ጉዳይ እዚ። ስለዚ እንተደኣ ብዓበይቲ ፀለውቲ ሰባት ፀለውቲ ትካላት ፀለውቲ ተጣበቕቲ ሰብኣዊ መሰላት ነዚ ጉዳይ ኣድህቦ እንተ ሂቦሞ ዓበይቲ ዜናታት ናይ ዓለምና ኣድህቦ እንተ ሂቦንኦ እቶም ኣሕዋትና ክድሕኑ ይኽእል እዮም ኢልና ስለንኣምን ኣብዚ ክነድህብ ኣለና። ብዛዕባ እዚ ኣብ መእተዊ ተዛሪብና ነርና ቶም ደንጊኹም ዝኣተኹም ሕቶታት ብዙሕ ሓቲትኩምና ነርኩም ብዛዕባ ደይ ትዛረቡ ይርዳኣና እዩ። ግና ደንጊኹም ኣትኹም ኣለኹ ማለት እዩ። ሕጂ እውን እንተኾነ ንደግሞ ኣለና በብውልቅና ብዝተፈላለዩ ሚድያታት እውን ብተደጋጋሚ እንብሎ ዘለና ጉዳይ እዚ ነቲ ሓደ ዝቐርቦ ነቲ ሓደ ዝርሕቆ ኣይኮነን ናይ ኩላትና ሓላፍነት ክሳብ ዝኾነ እቲ ክንገብሮ ዝግበኣና ብምግባር ነቲ ኣድህቦ ናይ ዓለም ናብኣቶም ጌርና ነቶም ስደተኛታት ኣሕዋትና ኣብኡ መከራ ዝወርዶም ዘሎ ኣሕዋትና ንዓቶም ንምድሓን ዝከኣለና ክንገብር ሕጂ እውን ናይ ኩላትና ሓላፍነት እዩ። ክሳብ ሕጂ ዝነበረና መደብ ክትከታተሉና ስለዝፀናሕኩም ኣዝየ የመስግነኩም። ክሳብ ኣብ ዝቐፃሊ ብካልእ ትሕዝቶ እስካብ ንራኸብ ብሩኹም ሸት ሰላም ንዓኹም ይኹን። Thank you.